ሰላምን ጥዕናን ንዓኹም ይኹን ዝኸበርኩም ሰማዕቲ። ኣብ ዝሓለፈ እዋን ዝተፈላለየ ዛንታታት ክንከታተል ቀኒና ኣሎና። ንሎሚ ድማ ሓንቲ ሓቀኛ ዛንታ ናይ ሓንቲ ሓፍትና ሒዘልኩም መፂአ ኣለኹ። ሰናይ ምክትታል። ሶፋኒት እያ ትበሃል። ኣብ ካናዳ ትቕመጥ ሓፍትና እያ። ሶፋኒት ጓል 18 ዓመት እያ። ካናዳ ካብ ትኣቱ ነዊሕ ኣይገበረትን። ቅድሚ ሓደ ዓመት ኣብ ሱዳን ከም ዝነበረት እያ ዘንትያትለይ። ኣብ ሱዳን ዝነበረ ህይወታ ክትዘንትወለይ ከላ ይትረፍ ንዓይ ዋላ ንዓይ ዘገርማ። ክሳብ ከምዚ ድየ ነይረ ኢላ ድማ ንነብሳ ትኽሕድ። ዘሕፍር ሓቅታት ከም ዘለዋ እያ ተዘንቱ። ኣነ ግን ከሕፍራ ዘይኮነ ዘለዋስ ነቲ ህይወታ ተማሂራትሉ ዝበለጸት ሰብ ክትከውን ከምኣ ኣሕዋታ መታን ከይጋገያ ክትምህረንን ሓቀኛ መንገዲ ህይወት ክትሕብረንን እየ ሓሳበይ ሂበያ። ይጠቕመክን ዶ ይኸውን ህይወታ ክነግረክን? ጸገም የለን። ንሳ ኸማን ፈቓደኛ ዝኾነት ኣነ ደኣ ጽሒፈ ናባኹም ምባል እንታይ ከይከብደኒ። ሰላምን ጥዕናን ይምነየልኩም ክቡራት ኣሕዋተይ። ታሪኽ ህይወተይ ዝብሎ ውሑድ ሰነድ ሕሉፍ ኣለኒ እሞ ብዘይ ስክፍታ ናባኹም ከብሎ እየ። ብፍላይ ድማ ደቂ ኣንስትዮ ኣሕዋተይ ነዚ ናተይ ተመክሮ ወሲድክን ዝበለጽክን ሰባት ክትኮናለይ ይላበወክን ኣለኹ። ብዕድመ ንእሽተይ እየ። ኣብተን ውሑዳት ኣብ ህይወተይ ዝተጓዓዝክወን ዕድመ ግን ብዙሕ ዘዕልሎ ኣለኒ። ንሱዳን ምስ ኣተኹ ሶፋኒት ዘይኮንኩስ ካልእ ሰብ እየ ተቐይረ። ሩታ ትበሃል ማሕዛይ ነይራትኒ። ንሳ እያ ኸኣ ምጽእ ምስ በልኩ ተቐቢላ ምስ ኣብ ሓደ ገዛ ከም ዝነብር ዝገበረት። ምስ ሩታ ናይ ቀደም መማህርቲ ኢና። እቲ ኣነ ዝፈልጦ ባህርያታ ተሪፉ ግን ካልእ ሩታ እያ ተሰሪሓ ጸኒሓትኒ። ኣብቲ ፈለማ ክሳብ ዝጋገያ ንኹሉ ሕማቕ ነገራት ማስተር ገይራቶ ጸኒሓ። ቀስ ብቐስ ድማ ብሜላ ንህይወታ ከም ዘፍቅሮን ንዓኣ ከም ዝመስልን ገይራ። ልክዕ ከም እንስሳ ተጎሲሰ ይኸይድ፣ ዝበለትኒ ይገብር። ነዚ ፍቅርዮ፣ ነዚ ፍተውዮ፣ ነዚ ሸንድሕዮ። ርእሰይ ኣቐሚጠ ብርእሲ ሩታ ኸይደ። ኣይጸልኣን እየ። ንሳ እንታይ ገይራ? ሓይላ ኣርያትኒ እያ። ማንም ሰብ ዘይገብሮ ርእሰይ ተቖጻጺራ ኣብ ትሕቲ ግዝኣታ ከም ዝኸውን እኮ እያ ገይራ። መቸም ከምዚ ኢለ ውሑድ ግዜ ምስ ከድኩ ኣነ እውን ቀስ ብቐስ ነቲ ህይወት ተተሓሒዘዮ። ኣብ ዘይንኣትዎ የብልናን። መሓዙትና ድዮም ዋላ ሰብኡትና ዘይንፈልጦም ኣብ ገዝኦም ዕድመ ይገብሩልና እሞ ንኸይድ። ኣረቂ ኣሎ፣ ሽሻ ኣሎ። ኮታስ ኩሉ ንርእስኻ ዝቆጻጸር ሕማቕ ነገራት ኣብ ገዝኦም ኣይሰኣንን እዩ። ሙሉእ ምሸት ክንዓብድ ኣምሲና ገዛና ዶ ንኺድ ኣብ ገዝኦም ኢና ንሓድር። ሕሰብዎ፣ ሶፋኒት እታ ሓፋር ብዙሕ መጻኢ ሕንጻጽን ስድራኣ ዝጽበይዋ ጸግዒ ክትኮኖም ዝደልይዋ ሄዋን ኣብዚ ኩሉ ወዲቐ። እሞ ድማ ትሕቲ ዕድመ እየ ዝነበርኩ። ክሓስቦ ከለኹ ሕሪቐ ዝብል። ገለ ወዳት ኣዋልድ ተባላሽየን ከምዚ ኮይነን ክብሉ ክሰምዕ ከለኹ መውሓጢ ዝኣብየኒ። መን እዩ እሞ ኣባላሽና? ተሓልዩልና ተኾንኩም ደኣ ኣደ ደቅኹም ስለ ዝኾንና እሩማት ክንኮነልኩም ስለምንታይ ዘይትገንሑና ዘይትእርሙና? ንስምዒታትኩም ክትብሉ ናብ ጸላም ናብራ እንዳመራሕኹምና ካልእ ክትኮኑ ይትፈትኑ። ከመይ ገርኩም ደኣ እሞ ከምዚ ኮይነን ትብሉ? ኣነ ማለት እኮ ንዓኻ ንእሽተይ ሓፍትኻ እየ፣ ጽባሕ ድማ ኣደ ደቅኻ ማለት እየ። ኣነ ሰዲደ ሕማቕ ሰብ እንተ ደኣ ኮይነ ደቅኻኸ ከመይ እዮም ክዓብዩ ሓሲብካሉ ደለኻ? ዋላ እስከ ደሓን ሰበይትኻ ይኹን ሰይቲ ሓውኻ ወይ እውን ሰይቲ ዘመድካ ክኸውን ይኽእል እየ። ሕብረተሰብ ሙሉእ ይብከል ከም ዘሎ ኣብ ርእስኻ ሕዞ። ነታ ትጋገ ዘላ ምንኣስ ሓፍትኻ ኸኣ ኣይፋል በላ እምበር መሊስካ ንጌጋ ኣይትምርሓያ። ክቕጽለልኩም ህይወተይ። ብኸምዚ እንዳቐጸለ ክኸይድ ከሎ ኣነ ድማ ዝሓመቕኩ ሰብ እንዳኾንኩ ኸይደ። እቶም ኣቤት ግርማ፣ ኣቤት መልክዕ፣ ከማኺ የለን እንዳበሉ ዝህድዱኒ ዝነበሩ ኣወዳት ከኣ ቀስ ብቐስ ዘዝሕሾም መሪጾም ህይወቶም ክሰርዑ ጀሚሮም። ኣነ ኸ መን ኮይነ? ዝተናዕቐት ክብረት ዘይብላ ጓል። ኣይገርመኩምን? ልክዕ ከም ንግስቲ ኸቢረ ሞባይለይ ንሓንቲ ደቂቕ ከየዕረፈት ትጽውዕ ነይራ። ቴሌፎን ተቐቢለ ኣብ እዝነይ ከጸግዓ ከለኹ ሓሚምናልኪ፣ ዓቢድናልኪ እንዳበሉ ብዘይ ብኣይ ህይወቶም ከንቱ ምዃና ዝገልጹለይ ዝነበሩ ኣዳማት ሕጂ ደኣ ናበይ ኣቢሎም? ርዱእ እዩ። ነዛ ነብሰይ ምስ ረኸብዋ ናምበር ቴሌፎነይ መታን ከየጻብበሎም ካብ ሞባይሎም እዩ ዝድምሰስ። ትርዳእኒ ዘለኽን? ገለ ኣዋልድ መልክዕ ይህልወክን እሞ ሞባይልክን ብብዙሓት ኣወዳት ክድወለክን ከሎ ፍሉይ ነገር መሲሉ ዝስማዓክን ኣለኽን። እቶም ኣብ ዙርያኽን ዘለዉ ኣወዳት ግን ጽባሕ ድሕሪ ጽባሕ ኣብ ፊትክን እውን ኣይትርእዮምን ኢኽን። ቋሕ ኢልክን ግዳ ዝኾነክን ወዲ ምረጻ። ንመጻኢ ከም ትኾንኦ ዝፈልጥ ወዲ ክተለልዮ ዓቕሚ ኣለክን። ጥራይ ነብስኽን ታሕቲ ጌርክን ትዕቢት ገዲፍክን ንኹሎም እንዳቐረብክን ስንኽን ኣርእየኦም። ኣንፈቶም ተቐይሮም ድማ መንነትክን ኣላልዮም። እቲ ንዓኺ ዝኸውን ወዲ ልክዕ ከም ጸሓይ ኣብ ወጋሕታ ምስ ውሳኔኺ ክበርቕ እዩ። ጥራይ ከይዓወንኪ ኣለልዮ። ክቡራት ኣሕዋተይ፣ ታሪኸይ ነዊሕ እዩ። ኩሉ መዕለልኩኹም፣ እንታይ እሞ ክገብረልኩም? ኣነ ዝሓለፍክዎ ተመክሮ ግን ነዘን ክብለን ዝጸናሕኩ ውሑዳት ሓሳባት እዩ ወሊዱ። ኣብዚ እዋን እዚ ሕማመይ ተሰኪመ ገርፈፍ ይብል ኣለኹ። ደሓን ተቐቢለዮ እየ። በቲ ዝሓለፈ ህይወተይ ግን ይጠዓስ፣ ይሓርቕ። ክሳብ ዕለት ሞተይ ሓንቲ መንገዲ ሒዘ ክጓዓዝ ምስ ነብሰይ ቃል ኣትየ ኣለኹ። ሞራልኩም ኣይፈለየኒ ክቡራት ኣሕዋተይ። ሓደራ ግን መደምደምታ ዝላ ውድቀት እዩ እሞ ክትዘላ ከለኽን ኣስተውዒልክን ዝለላ። ቃልስኽን ክብርኽን ንምዕቃብ ይኹን። ጓል ብዘይ ክብሪ ኣብ ዓይኒ ወዲ ተቐባልነት የብላን። ክቡራት ሰማዕቲ፣ ንፊልማዊት በቲ ዝሃበትና ምኽሪ ብሽመይን ብሽም ሰማዕትን ካብ ልበይ የመስግና። ካልኦት እውን ከምዚ ተመክሮ ምስ ዝህልወክን ናብ ንኣሽቱ ኣሕዋትክን ክተሕልፍኦ ትኽእላ ኢኽን። ኣብዚ መደብ ክቐርበልና ንደልዮ ጽሑፋት ክንሰዶ ንኽእል ኢና። ሓሙስ እውን ናይ ሓንቲ ሓፍትና ሓቀኛ ታሪኽ ህይወታ ሒዘልኩም ክመጽእ እየ። ንሳ ኣብ ሓዳራ ዕውትቲ ጓል እያ። ብኸመይ ኣብ ሓዳራ ከም ዝተዓወተት ከኣ ንኣሕዋታ ምኽሪ ክትህበን እያ። ክሳብ ሽዑ ኣኣብ ዘለናዮ ሰላምን ጥዕናን ንኹላትና። ሳብስክራይብ ዘይገበርና መታን ቪድዮ ቀልጢፉ ክመጸና ሳብስክራይብ ንግበር። ጃያ ትሩዝ ኢልና ኣብ ፌስቡክ ኣብ ፔጅ ከኣኒ መዓልታዊ እትቐርብ ምስትምቓር ሓንቲ ደርፊ ትብል መደብ ኣላ፣ ክንከታተላ ይጽውዕ።